Tigrinya, Adikodosi, Tigrinya, Adikale Bromai. إن كاب نقام قاخا نخالو تقام قاخا برسلت سلذي نفسه زنعة دما وداق نا هن بجي بايزاوي كواليتي سلام تخاتلتي تخلي برودكشن كما يكنيكم حج دما بخالي استفلي فيديو مسيناكم لنا ያው በስርዓት ተተካታተልኩም ብዙሕ ቁም ነገር ከተርፉ ለኩም ጥዕና ሃበለይ ትግርኛ አድቀዶስ ያለ ትግርኛ አድቀለ ብሮማይ ደቀና ማንካም እንጀራ ይልኩም ዘይኮን ንትግርኛ ክትማወቱ ላልኩ ቋንቋ ትግርኛ ሃፍታም ዲዩ ዘኽታም ብዝብል ናባኹም ክነብሊና ብዛዕባ ቋንቋ አፍልጥና እንታይ ይመስል ሕራይ ናይ ልማዓንቲ ርእስና ቋንቋ ትግርኛ ሃፍታም ዲዩ ዘኽታም ይብል ብዛዕባ ቋንቋ እስኪ ገለ ክንዛረብ ትግርኛ አድቀዶስ ያለ ትግርኛ አድቀለ ብሮማይ ኣብ መወዳእታ ግን ቋንቋ ትግርኛ እንታይ ዓይነት ዕብየትን ኣብ ዝለዓለ ደረጃን ከም ዘሎ ምስ ካልኦት ብምንጻር ክንቅርቦ ኢና ክሳብ መወዳእታ ተኸታተሉ ቋንቋ ማለት ያው ጉግል ክትገብር ከለኻ a system of communication እዩ ዝብሎ ብትኽክል ቋንቋ ሜላ መረዳድ እዩ ካሊእ የብሉን ቋንቋ ልክዕ ከም ሰብ ይውለድ ይዓቢ ይመውት እዩ ከመይ እንድሕር ዳኢልኩምኒ ሰብ ክረክብ ከሎ ይዓቢ ሰብ ክስእን ከሎ ይመውት ይትመልሲ ሓንቲ ነገር ዘኪረ ንሕና እኳ ብዓቕምና ቆልዑ ከለና ቋንቋ ፈጢርና ነርና ብትኽክል ዘለኩም ዘለኹም እስኪ ምናልባሽ እዛ ሕጂ ዝዛረባ ቋንቋ ኣብ ኮሜንት ብትኽክል ድሕሪ ቆሚጥኩም ለይ ፍላይ ካብ ሃገር ውሽጢ ተኮይንኩም ናይ 100 ወይ ናይ 200 ካርድ ክሽልም እየ ኣብ ካሊእ ዘለኹም ከዓ ያው ተሰሚዕኹማ እዛ ሕጂ ዝዛረባ ብልክዕ ኣነ ማለሲ ንዋግዑሉ ዝነበርና ቋንቋ ዘለኩም ዘለኹም ንዓኹምን ኣለኒ እንተስ ብናይ ቃል መተባብዒ ወይ ዝኾነ ነገር ኣብ ኮሜንት ሒዘ ከመስግነኩም እየ ትግርኛ አድቀዶስ ያለ ትግርኛ አድቀለ ብሮማይ ኣጓሰት ከለና ንጥቀመሉ ዝነበርና ቋንቋ እዩ ዝፅማፃዕ እንደፆ ህፂ ናፃ ናፃ ዝባፃ ዋፃይ ናፃ ወፃይ ንፅኸፀ ተማፃ እዚኣታ ሓንቲ እያ ካልአይትኻ ኣግታጋ ናጋዓገን ናጋይ ግባጋ ናገበጋይ ናገበጋይ ትግብግል ናጋዓገን ናጋይ እዚአን ብትኽክለኛ እንታይ ከም ዝበልኩ ኣብ ኮሜንት ተቐሚጥኩምን ከምታ ዝበልኩም ስለዚ ንሕና ኣጓሰት ኮይና ከምዚ ዓይነት ቋንቋ ነርና ማንም ሰብ ይሰምዓና ነይሩ ብትኽክል ዝበለኹ ቋንቋ ያው ዋላ ወስና ሰባት ኮይንካ መረዳዲ እትፈጥሮ ሜይላ እዩ ይኽብል ደለ ትግርኛ አድቀዶስ ያለ ትግርኛ አድቀለ ብሮማይ ኣብ ዓለምና ልዕሊ 7,000 ቋንቋታት ከም ዘለዉ ብመጽናዕቲ ተረጋጊጹ ኣሎ ይኹን ደኣ እምበር 99% ካብ 100,000 ንታሕቲ እዩ ተዛራቢኦም ማለት እዩ ብደረጃ እንድሕር ዳኣልናዮ ኣብ ዓለም ብበዝሒ ተዛረብቲ ኣብ ቅድሚት ንረኽቦ ቋንቋ እንግሊዝኛ እዩ 1.5 ቢልዮን ተዛራቢ ኣለዎ ብቅደም ተኸተል ማንደሪን ሂንዱ ቻይነስ እናበለ ይቕፅል ማለት እዩ ሕጂ ቋንቋ እንግሊዝኛ ስለምንታይ እዩ ኣብ ዓለም ዝለዓለ ኸውን ክኢሉ ዝብል ግን ገለገለ ናባኹም ሸው ከብል ምናልባሽ ሪሰርች ገይረ መጽናዕቲ ዘካየድኩ ይኮንኩን ይኹን ደኣ እምበር ቋንቋ እንግሊዝኛ ካብ ዝዕበዩ ሓደ ኢለኣነ ዝሰርዖ መግዛእቲ እዩ እንግሊዝ ካብተን ኢምፔሪያሊስት ዝበሃላ ወይ ከዓ ሃፅያውያን ዝበሃላ ገዛእቲ ሓንቲ እያ ነይራ ብፍላይ ኣፍሪካ ብእንግሊዝ ዘይተገዛእ ሃገር ዳርጋ የሎን ኢልካ ምዝራብ ይከኣል እዩ ስለዝኾነ ከዓ ቋንቋ እንግሊዝኛ ክስፋሕፋሕ ዋና ታራ ካብ ተፃወተ ሓደ መግዛእቲ እዩ እቲ ካልኣይ ስነ ፅሑፍ እዩ ያው እንግሊዛውያን ጸሓፍቲ ብጣዕሚ ዝተዋፅሎም እዮም ኣብዚ ሕጂ ግንባር ቀደም ዝጥቀስ ሼክስፒር እዩ ሼክስፒር ፅሑፋቱ ልብወለዳዊ ስራሕቱ ካብ መጽሓፍ ሓሊፉ ብፊልምን ብኻሊእ ተተርጎመ እዩ ኣብ ዓለም ሙሉእ ቋንቋ እንግሊዝኛ ኣብ መስፋሕፋሕ ከም ዓብዪ ተራ ዝተፃወተ ናይ ሼክስፒርን ካልኦት ጸሓፍትን እዩ በዚ መንገዲ እዚ እዩ ቋንቋ እንግሊዝኛ ኣብ ደረጃ ዝሓፍ ክብል ክኢሉ ቋንቋ ኣምሓርኛ ኸ ስለምንታይ እዩ ሕጂ ኣብ ኢትዮጵያ እንድሕር ኢና ቋንቋ ኣምሓርኛ ዝለዓለ ተዛረብ ኣለዎ ንምንታይ እንድሕር ኢልና ልክዕ ከምዚ ዓይነት ሪዝን እዩ ዘሎ ልክዕ ከምዚ ዓይነት ምክንያት እዩ ዘሎ ገዛእቲ ኣምሓራ ልዕሊ 100 ዓመት ገዚኦም ሒዞማ ስለ ዝነበሩ ንዝዓዲ بمجزأتي مسحوف يحمل كام زراب كألم 100% إمبر أم حرنيا كاب تجرنيا سلز بلص أيكونا تجرنيا عد قدوس يا
Tigrinya Atikale Bromai وريرومنا صنيحم ورار كلكم كلكم أسوار أسلف كات جبر ورار حدا يو أو كله بهلاوي ناي بهلي ورار ناي قام ورار ناي سلبنا ورار ونلو ورار بزح عينة تجلو سلزي وريرومنا لساتهم حكي قام قنا يتجري قام قا فروق راقوا يتجري قام قا يوف قام قا تجرينا لاندوفر ما يجوب بتهلم تجرينا قرقر ساينو كتجوهال بارد الشتتو أورينا تجري النابلو عرسنا بعلو عرسنا مننتنا قانقانا ባህልና خبرنا ክንጸልቅ ገይሮምና ነዚህም ባር ሕጂ ናፍታዋና ቋንቋ ትግርኛ ሃፍታም ዲ ዘኽታም ናብ ዝብርእሰይ በዚ አቢለ ኸይደ ምን ዋሕ ስለ ዘይደልይ ሕጂ ቋንቋ ትግርኛ ምስ አምሓርኛ ኮምፓየርስ ክንግበሮ ነወዳድሮ ንኣብነት ቋንቋ ትግርኛ ሃፍታም ኢለ ኣነ ክብገስ ዝኽእል ቋንቋ ትግርኛ ሃፍታም እዩ ስለምንታይ እንድሕር ኢልኩምኒ ቋንቋ ትግርኛ ንብዙሕ መግለጺ ብዙሕ ዓይነት ምርምር ዘለዎ እዩ እስኪ ምስ አምሓርኛ እስኪ ነወዳድሮ ንምሳሌ ኣነ ግርም ዝብለኒ ኣሞኻን ሓትነኻን አምሓርኛ ኣይፈልዮምኒ ኣክስቴ ዝብሎም ኣክስቴ ሕሰቦ በቦኻ ትበፅሕካ ኣሞኻ እንዲ ሓቀይ ኣክስቴ ይብላ በደኻ ትበፅሕካ ሓትነኻ እንዲያ በትግርኛ ንሱ ግን ኣክስቴ ይብላ በቦኻ ዝበፅሕካ ሓወቦኻ እንዲ ሓቀይ ኣጎቴ ይብሎ ንሱ ግን በደኻ ዝበፅሕካ ኣኮኻ እንዲ ሓቀይ ኣጎቴ ይብሎ ሪኢኹም ዶ ስለዚ ኣሞይን ሓትነይን ኣኮይን ሓወቦይን ፈላለዩ ክገልጽ ዘይኽእል እስከ ሚገር ከኣ ሃፍታም ክትብሎ ትኽእል በዚ ቢልና እስከ ናብ ፍቅር ኸንኸይድ ንምሳሌ ኩልኹም ኣነ ብጣዕሚ ግርም ዝለኒ ብዙሕ ሰምዑ እንትን ኣሎ ትግርኛ ንፀርፍ እምበር እንደርፊ ይከውንኒ ትግርኛ ንበትር እምበር ንፍቅሪ ይከውንኒ ዝብሉ ብዙሕ ግዜ ሰማዕኹ ወይ ንምሳሌ እስከ ናብ ፍቅሪ ንምፃእ ውዴ ሕጂ ተጋሩ ብዙሓትና ብፍላይ እዞም ሓድሽ ወለዶ ውዴ ንብል ሕጂ በአምሓርኛ ውዴ ትብል ንመን ንጓል ውዴ ንወዲ ውዴ በትግርኛ ኸ ንወዲ ፍትወይ ንጓል ፍትውተይ ሪኹምኩም ይገርኩም ዝፈለዮ ትናይ ትግርኛ ሃፍቲ ተረዲእኩም ድዩ يفوتيك كأيه يفكرك كأيه حلف ولا يخون حلف أنا بعلي جن حق أي أمان فتوك كام بعلي يفوتيك كقبل كاب علي بالعلي أي تتسبيني فقرب لبن بي بقالي شنقلي يفوتيك كأيه حجي بتقرنياس مكرتي تلكاس قال مخاناس فليت قال لها أتيجن ماري تلكا ماري بك ماري ينت أفاج نوديو ينت أفاج نقالي أتيجن مكرتي نبرة يزفلي نعابنت ولا صوتها يفلني صوتها أمحرنيا حجي أمحرنيا خد خمس لزد اللي يكونن رأسنا خنستها لزد جبنا أيو تقرنيا سلم انتهي كم عميق كوينو سمنتهي هافتام كوينو ندحرت إنه ملاس عبي يسوري زلوا صوتها يفلني محرنيا نعابنت أفتي أدو زبون سبات اللو سلسة ودات دويلة ملو سلسة قالها دويلة ملو بمحرنيا الناس تراشوا تلكا الناس تلكاس من الناس تنقولات دين تنودات الناس بتقرنيا قل نساتهم صواعين ريهم نساتن يبلا نتنقولات نساتهم يبلا من تمودات بمحرنيا قل الناس نتنقولات الناس نتمودات هم طبعا أي فلني في دل المثالين زخونة أمحراي أتبلك صلايتو يا عس أيبلاني نمثال انت يدم زولو حد جزي حبيرنا بزح جزي إننا تقميتنا من هجباشو بعراي بري لا أتلم بري حزر بيلم بري عيت بهالنجر صلايتهم يا من هجباشو بقي متلو بق أتلم يمزول حجي رأيو أبتقرني يا مزيخ هاجن هابلا نساتهم كو مثال بقى علمكو عس بفصم تأمر أي صحفانهم أي دمسوانهم أبزياتهم يلان أب أكسنتهم يلان أب غرورهم يلان سلازي قوانقوا تقرنيا هافتامي انت هيدا زختمنا من له أبانا أفتم وانا تاتوغن زختمنا له ناي من تاي زختمنا تيلنا ناي التحساس زختمنا كابزي محاركم محارنا انت فتيهم حجوا سبسكرايب غيركم بيتسب تخلي برودكشن كنو سلام